ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉን? ሎሚ ሓሙስ 19 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ነበርቲ ኮቶብያ ኣብ መደባት ልምዓት ንዝነጥፉ ዘለዉ ኣባላት ሓይልታት ምክልኻል ናይ ምስጋናን ምዝንጋዕን መደብ ወዲቦም። ኣብ ንኡስ ዞባ ፎርቶ ሳዋ ኣብ ምርግጋጽ ድሕነት መግቢ ሰብን እንስሳን ዘተኮረ ኣስተምህሮ ተዋሂቡ። ኣብ ንኡስ ዞባ ማእከል ደንካለ ተጠቃምነት ህዝቢ ኣብ ትካላት ጥዕና ከም ዝዓበየ ተገሊጹ። መራሕቲ ግብጽን ኣሜሪካን ብመስመር ራፋሕ ናብ ወሽመጥ ቃዛ ሰብኣዊ ረድኤት ክኣቱ ከም እተሰማምዑ ተገሊጹ። ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይል ዝዓጠቓ ነፈርታ ኣብ ክሊ ኣየር ጸሊም ባሕሪ ኮለላ ከካይዳ ምዃነን ሓቢራ። ኣሜሪካ ናብ ህዝባዊት ሪፓብሊክ ቻይና እትልእኮ ዝተራቐቐ ኤሌክትሮኒካዊ ኣቑሑ ንምስራሕ ዘገልግል ፍርያት ኣጊዳ። ናብ ዝርዝሩ ክንሰግር፣ ነበርቲ ኮቶብያ ንኡስ ዞባ ሻምብቆ ኣብ ከባቢኦም ክትስራሕ ዝጸንሐ ዲጋ ብምዝዛማ ዝተሰምዖም ሓጎስ ብምግላጽ፣ ኣብ ስራሕ ዝተሳተፉ ኣባላት ሓይልታት ምክልኻል ናይ ምዝንጋዕን ምስጋናን መደብ ብ15 ጥቅምቲ ወዲቦም። ኣመሓዳሪ ምምሕዳር ከባቢ ኮቶብያ ኣቶ ዑስማን ካሊብ፣ ሰብን ጥሪትን ኣርባዕተ ዓድታት ብሰንኪ ሽግር ዝስተ ማይ ብዙሕ ክጽገሙ ምጽንሖም ብምዝካር፣ ሚኒስትሪ ሕርሻ ጸገሞም ተገንዚቡ ዲጋ ክትህነጽ ምውሳኑን ኣባላት ሓይልታት ምክልኻል ነቲ መደብ ክዕወት ልዑል ኣበርክቶ ምግባሮምን ኣመስጊኑ። እዛ 150,000 ሜትሮ ኪብ ናይ ምሓዝ ዓቕሚ ዘለዋ ዲጋ፣ 60 ሜትሮ ንውሓት፣ 9 ሜትሮ ብራኸን 250 ሄክታር ዝሽፍን ማይ ኩዖን ከም ዘለዋ ዝሓበረ መራሕ ስራሕ ኢንጂነር ፍስሃ ፍቓዱ ብወገኑ፣ ኣብቲ ከባቢ ንዝጸንሐ ሽግር ዝስተ ማይ ከም እተቃልል ኣብሪሁ። ኣዛዚ ናይታ ኣብ ህንጸት ዲጋ ኮቶብያ ዝተሳተፈት ኣሃዱ ሌተናል ኮሎኔል ብርሃነ ተስፋማርያም ድማ፣ ሰራዊት ኤርትራ ተውለ ስለ ዝኾነ፣ ተመሳሳሊ መደባት ልምዓት ንምትግባር ዘለዎም ቅሩብነት ኣረጋጊጹ። ኣመሓዳሪ ንኡስ ዞባ ሻምብቆ ኣቶ ካሕሳይ ኣስራት ድማ፣ ዲጋ ኮቶብያ ጉልበቶምን ፍልጠቶምን ዝወፈዩ ሓበን፣ ንነበርቲ ናይቲ ከባብን ጥሪቶምን ከኣ መሰርሆ ከም ዝኾነ ገሊጹ። ኣብ መወዳእታ፣ ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ፣ ነበርቲ ነታ ዲጋን ቀጻልነት እትህቦ ኣገልግሎትን ንምውሓስ ብውሕልነት ክጥቀሙላን ካብ ድበት ንምክልኻል ማይ ኩዖታት ክፍውሱን ኣተሓሳሲቡ። ኣብ ንኡስ ዞባ ፎርቶ ሳዋ ኣብ ምርግጋጽ ድሕነት መግቢ ሰብን እንስሳን ዘተኮረ ኣስተምህሮ ንሓረስቶትን ኣልማዕቲ ጀራዲንን ተዋሂቡ። ወኪል ኤሪና ተስፋኣለም ሰለሙን ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ንኡስ ዞባ ፎርቶ ሳዋ ሓረስቶት ጎኒ ጎኒ እቲ እቶትን እቶታውነትን ንምዕባይ ዘካይድዎ ጻዕሪ፣ ድሕነት ሰብን እንስሳታትን ኣብ ግምት ዘእተወ ምህርቲ ንምቕራብ ዝሕግዝ ኣስተምህሮ ተዋሂቡ። ቀንዲ ዕላማ ናይዚ ንኣልማዕቲ ጀራዲን ዝተዋህበ ኣስተምህሮ፣ ሰባትን እንስሳታትን ብቐጥታ ይኹን ብተዘዋዋሪ ዝምገብዎ ፍርያት ሕርሻ ብቕመማት ዝተበከለ ምስ ዝኸውን፣ ከቢድ ጥዕናውን ከባብያውን ሃስያ ከም ዘውርድ ንምርዳእ ከም ዝኾነ፣ ኣብ ጨንፈር ሚኒስትሪ ሕርሻ ዞባ ጋሽ ባርካ ሓላፊ ኣሃዱ ቁጽጽር ሃብቲ እንስሳ መንእሰይ ሰጊድ ኣብርሃም ገሊጹ። ሓረስቶት ብሓፈሻ፣ ኣልማዕቲ ጀራዲን ድማ ብፍላይ፣ ሕርሻዊ ምህርቲ ንምድንፋዕ ካብ ዝብል ድሌት ዘዘውትርዎ ጸረ ባልዕ መድሃኒትን መኻዕበቲ እቶት ቀመማትን ኣብ ሰብን እንስሳታትን ክሳብ ናይ ሞት ሓደጋ ከስዕብ ከም ዝኽእል ተገንዚቦም፣ ዕቱብ ጥንቃቐ ክገብሩ ኣተሓሳሲቡ። ክኢላ ቁጽጽር ሃብቲ እንስሳ መንእሰይ መኣዘ ንጉሰ ብወገኑ፣ ከምቲ ኣልማዕቲ ጀራዲን ክገብርዎ ዝግብኦም ጥንቃቐ፣ ወነንቲ ጥሪት እውን ንተጠቀምቲ ኣብ ዝቕርብዎ ስጋን ጸባን ውጽኢቱን ጥንቃቐ ክገብሩ ከም ዝግባእ ብምጥቃስ፣ መድሃኒት ውሽጣውን ግዳማውን ሕማማት ዝወሰዳ እንስሳታት ክሳብ መሊኤን ዝሓውያ፣ ጸብአን ኮነ ስግአን ናብ ተጠቀምቲ ካብ ምቕራብ ክቑጠቡ ተማሕጺኑ። ሓላፊ ጨንፈር ዞባዊ ኣገልግሎት ቁጽጽር ኣቶ ሓጎስ ገብረማርያም ድማ፣ ተመሳሳሊ ኣስተምህሮ ኣብ ዝተፈላለዩ ከባቢታት ክወሃብ ምጽንሑ ብምጥቃስ፣ ሓረስቶት ብዘይ ኣፍልጦ ሰብ ሞያ ሕርሻ ጸረ ባልዕ መድሃኒት ካብ ምጥቃም ተሓይቦም፣ ውሁድ ሜላ ምክልኻል ሕማማትን ምድንፋዕ እቶታውነትን ከዘውትሩ ተላብዩ። ኣብ መወዳእታ ኣካያዲ ስራሕ ምምሕዳር ንኡስ ዞባ ፎርቶ ሳዋ ኣቶ ሱሌማን መሓመድ ዓሊ፣ እቲ ንኡስ ዞባ ንጥፈታት መስኖኣዊ ልምዓት ዝካየደሉ ብምዃኑ፣ እቲ ኣስተምህሮ ልዑል ኣገዳስነት ከም ዘለዎ ብምሕባር፣ ሓረስቶት ብሰብ ሞያ ንዝወሃቦም ምኽርን መምርሕን ብግቡእ ተኸቲሎም ብቕዓቱ ዝተረጋገጸ ቀረብ ምህርቲ ንምርግጋጽ ኣበርቲዖም ክሰርሑ ኣተሓሳሲቡ። ኣብ ንኡስ ዞባ ማእከል ደንካልያ ተጠቃምነት ህዝቢ ኣብ ትካላት ጥዕና ከም ዝዓበየ ሓላፊ ትካላት ጥዕና ኣቶ ዓብዱ ሳልሕ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ዓብዱ፣ ጎኒ ጎኒ ምውዳድ ትካላት ጥዕና ምዕባይ ንቕሓትን ኣፍልጦን ህዝቢ ስለ ዘድሊ፣ ናብ ርሑቕ ገጠራት ብምንቅስቓስ ጎስጓሳት ከካይድ ምጽንሑ ከም ውጽኢቱ ተጠቃምነት ሕብረተሰብ ኣብ ትካላት ጥዕና ክብ ከም ዝበለ ኣብሪሁ። ኣቶ ዓብዱ ወሲኹ፣ ተርእዮ ተመሓላለፍትን ዘይተመሓላለፍትን ሕማማት ኣዝዩ ከም ዘንቆልቆለ፣ ሳላ ብስሩዕ ዝወሃብ ኣገልግሎት ክታበት ድማ፣ ብክታበት ንምክልኻሎም ዝከኣሉ ሕማማት ንምቁጽጻሮም ከም እተኻእለ ሓቢሩ። ክንክን ቅድመ ሕርሲ ዓመታዊ ብ3 ሚእታዊት ይዓቢ ከም ዘሎ ዝጠቐሰ ኣቶ ዓብዱ፣ ነዚ ናብቲ ዝድለ ደረጃ ንምብጻሕ ምስ ኮም ብውህደት ከም ዝሰርሑ ኣረጋጊጹ። ኣብ ንኡስ ዞባ ማእከል ደንካልያ ኣገልግሎት ሕርሲ፣ ክታበት፣ ወለንታዊ ምኽርን ማዕዳን፣ ከምኡውን ኣገልግሎታት ሕክምና ስንን ላቦራቶርን ዝህባ ሓንቲ ኮማዊ ሆስፒታል እትርከበን ሰለስተ ትካላት ጥዕና ኣለዋ። ኣብ ዞባ ዓንሰባ ንኡስ ዞባ ኣስማጥ ኣብ ምክልኻል ገበንን ተራ ሕብረተሰብን ዘተኮረ ፖሊሳዊ ኣስተምህሮ ብ13 ጥቅምቲ ንህዝቢ ተዋሂቡ። ኣዛዚ ነቑጣ ፖሊስ ኣስማጥ ሃሽም እድሪስ ኣብ ዝሃቦ መግለጺ፣ ንቕሓትን ኣፍልጦን ሕብረተሰብ ኣብ ምክልኻል ገበን ምዕዛዝ፣ ሰላምን ጸጥታን ኣከባቢ ንምውሓስ መሰረታዊ ከም ዝኾነ ገሊጹ። ገበን እናተፈጸመ እንተገደሰኒ ምባል ምስ ገበነኛታት ከም ምትሕብባር ከም ዝቑጸር ብምጥቃስ፣ ሓሓሊፍካ ብመንእሰያት ዝረኣዩ ብባህልን ልምድን ሕብረተሰብና ውጉዛት ዝኾኑ ነውርታት ንምእራም ህዝብን ፖሊስን ብውህደት ክሰርሑ ከም ዝግባእ ኣነጺሩ። ኣብቲ ንኡስ ዞባ ዝንቀሳቐሳ ዓበይትን ንኣሽቱን ተሽከርከርቲ ሕግታት ትራፊክ ኣኽቢረን ክንቀሳቐሳ፣ ብፍላይ ድማ ናህሪ ከወግዳ ብምዝኽኻር ድማ፣ ኣብ ህይወትን ንብረትን ዝወርድ ክሳራ ንምጉዳል መራሕቲ መካይን ብሓላፍነት ክመላለሱ ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ እታ ነቑጣ ምኽፋታ ኣብ ምብራኽ ኣፍልጦኦም ጥራይ ዘይኮነ፣ ካብ ኮለልን ዘይተደልየ ሃልክን ድሒኖም ጉዳያቶም ብቐረባ ክፈትሑ ዕድል ከም ዝረኸቡ ብምግላጽ፣ ዝካየድ ጎስጓሳት ክድፍኣሉ ሓቲቶም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ መራሕቲ ግብጽን ኣሜሪካን ብመስመር ራፋሕ ናብ ወሽመጥ ቃዛ ሰብኣዊ ረድኤት ክኣቱ ከም እተሰማምዑ ተገሊጹ። ተግባራውነት ናይቲ መስርሕ ካብ ጽባሕ 20 ጥቅምቲ ክጅመር ተኽእሎ ከም ዘሎ ዝጠቐሱ ጸብጻባት፣ ሕጽረት መሰረታዊ ጠለባት ህይወት ነበርቲ ወሽመጥ ቃዛ ብኸፊል ከቃልል ከም ዝኽእል ኣሚቶም። ይኹን እምበር፣ እስራኤል ኣብቲ ወሽመጥ ዝጀመረቶ ደብዳብ ብዝሰፍሐ መልክዑ ትቕጽሎ ከም ዘላ ዝጠቐሱ ወገናት፣ እቲ መሰረታዊ ፍታሕ ተኹሲ ደው ምባል ጥራይ ምዃኑ የረድኡ። ኣሜሪካ ሰብኣዊ ረድኤት ንምውሓስ እቲ ዝካየድ ዘሎ ደብዳብ ደው ክብል ትማሊ 18 ጥቅምቲ ንዝቐረበ እማመ ብናይ ቀውፊ መሰላ ከም ዘፍሸለቶ ይዝከር። ፍልስጤማዊ ምንቅስቓስ ሓማስ ብ7 ጥቅምቲ ኣብ ልዕሊ ዕላማታት እስራኤል ብዘካየዶ መጥቃዕትታትን እስራኤል ትፍጽሞ ብዘላ ደብዳብን ካብ ክልቲኡ ወገን ኣስታት 5000 ሰባት ከም እተቐትሉ እዩ ዝሕበር ዘሎ። ብመሰረት ጸብጻባት፣ ብደብዳብ ነፈርትን ሚሳይላትን እስራኤል ልዕሊ 3500 ፍልስጤማውያን፣ ብመጥቃዕትታት ሓማስ ድማ ልዕሊ 1400 እስራኤላውያን ተቐቲሎም ኣለዉ። ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይል ዝዓጠቓ ነፈርታ ኣብ ክሊ ኣየር ጸሊም ባሕሪ ስለያዊ ኮለላ ከካይዳ ምዃነን ፕሬዚደንት ቭላድሚር ፑቲን ሓቢሩ። እቲ ስጉምቲ መልሰ ግብሪ ናይቲ ኣሜሪካ ኣብ ምብራቕ ኤውሮጳን ማእከላይ ምብራቕን ተካይዶ ዘላ ወተሃደራዊ ምንቅስቓሳት ምዃኑ ፕሬዚደንት ፑቲን ገሊጹ። ኣብ ዝሓለፈ ቀረባ ግዜ ነዊሕ ርሕቀት ዝውንጨፍ ባሊስቲክ ሚሳይል ናብ ዩክሬን ዝለኣኸት ኣሜሪካ፣ ዓርሞሽሽ መራኽብ ውግእ ናብ እስራኤል ከም ዘጸግዐት እውን ይዝከር። እቲ ወተሃደራዊ ምንቅስቓሳት ንጸጥታ ዞባታት ምብራቕ ኤውሮጳን ማእከላይ ምብራቕን ብኣሉታ ዝጸሉ ምዃኑ ዝገለጸት ሩስያ፣ ብዕቱብ ትከታተሎ ከም ዘላ ኣነጺራ። እዚ ከምዚ ኢሉ እንከሎ፣ ሩስያ ኣብ ኲናት ዩክሬን ስለ ከም እተዳኸመት ኣብ ሳልስቲ እዚ ብኣሜሪካ ንዝወጸ መግለጺ መሰረት ዘይብሉ ክትብል ኣሉታዊ ምላሽ ሂባትሉ። ኲናት ዩክሬን ንሩስያ ንምድኻም ብኪዳን ሰሜን ኣትላንቲክ ኔቶ ብቐንዱ ድማ ብኣሜሪካ ከም እተበገሰ ዝጠቐሱ ተዓዘብቲ፣ ዩክሬን ቀንዲ ገንሸል ኮይና ምህላዋ ይሕብሩ። እቲ ኲናት መኽዘን ኩባንያታት ኣጽዋር ኣሜሪካ ንምጽፋፍ ምቹእ ኣጋጣሚ ስለ ዝፈጠረላ፣ ልዕሊ 110 ቢልዮን ዶላር ዝዋግኡ ኣጽዋር ናብ ዩክሬን ከም ዝለኣኸት ጸብጻባት የረድኡ። ኣሜሪካ ናብ ህዝባዊት ሪፓብሊክ ቻይና ክትልእኮ ዝጸንሐት ረቂቕ ኤሌክትሮኒካዊ ኣቑሑ ንምስራሕ ዘገልግል ፍርያት ከም ዝኣገደት ኣፍሊጣ። እቲ ስጉምቲ ኣካል ናይቲ ኣሜሪካ ገስጋስ ህዝባዊት ሪፓብሊክ ቻይና ንምድራት ክተካይዶ ዝጸንሐት ንጥፈታት ምዃኑ እዩ ዝግለጽ ዘሎ። ነቲ ስጉምቲ ዝኾነነት ህዝባዊት ሪፓብሊክ ቻይና ተመጣጣኒ መልሰ ግብሪ ከም እትህበሉ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ እቲ ዝተወስደ ስጉምቲ ኣብ ልዕሊ ኣፍረይቲ ዝረቐቐ ኤሌክትሮኒካዊ ኣቑሑ ኣሜሪካ ከቢድ ቁጠባዊ ሃስያ ከም ዘስዕብ ክኢላታት ገሊጾም። ጃፓንን ሆላንድን ናብ ህዝባዊት ሪፓብሊክ ቻይና ዝለኣኽ ዝረቐቐ ቴክኖሎጂካዊ ፍርያት ንምድራት ኣብ ምጅማር 2023 ምስ ኣሜሪካ ከም እተረዳድኣ ይዝከር። ህዝባዊት ሪፓብሊክ ቻይና ኣንጻር ረብሓታታ ዝቐንዐ ተጻብኦታት ኣሜሪካን መሻርኽታን ምስ ዘየቋርጽ ሰደድ ፍርያት ብርቂ ማዕድናት ምድሪ ክተቋርጾ ምዃና ክተጠንቅቕ ጸኒሓ ኣላ። ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግ ፕሬዚደንት ሩስያ ቭላድሚር ፑቲንን ኣብ መንጎ ሃገራቶም ማዕቢሉ ንዘሎ ድልዱል ዝምድና ሞጊሶም። ክልቲኦም መራሕቲ ነዚ ዝገለጹ ጎኒ ጎኒ እቲ ብ17ን 18ን ጥቅምቲ ኣብ ከተማ ቤይጂንግ ዝተኻየደ ዋዕላ ተበግሶ ሓደ ቅናት ሓደ መንገዲ ኣብ ዘካየድዎ ርክብ እዩ። ፕሬዚደንት ሺ ጂንፒንግ ኣብ ዝሓለፈ 10 ዓመታት ምስ ፕሬዚደንት ፑቲን 42 ግዜ ከም እተራኸበ ብምጥቃስ፣ እዚ ኣብ መንጎኦም ንዘሎ ዓሚቕ ምሕዝነት ዘርኢ ምዃኑ ሓቢሩ። ኣብ መንጎ ቻይናን ሩስያን ዘሎ ፖለቲካዊ ምትእምማን ድማ እናዓዘዘ ይመጽእ ከም ዘሎ ፕሬዚደንት ሺ ጂንፒንግ ወሲኹ ገሊጹ። ክልቲኦም መራሕቲ ኣብ ርክቦም እንኮ ቀጽራዊ ዓለማዊ ስርዓት ንምምካት ብሓባር ከም ዝሰርሑ ደጊሞም ኣረጋጊጾም። ፕሬዚደንት ሺ ጂንፒንግን ፕሬዚደንት ቭላድሚር ፑቲንን ብዘይካዚ እንኮ ቀጽራዊ ዓለማዊ ስርዓት ጠንቂ ጸጥታውን ወታደራውን ቅልውላዋት ዓለምና ኮይኑ ከም ዘሎ ብምጥቃስ፣ ካልኦት ሃገራት እውን ብሓባር ክቃወምኦን ክምክትኦን ጸዊዖም። ህዝባዊት ሪፓብሊክ ቻይና ናብ ክሊ ኣየራ ንዝተጸግዐት ወታደራዊት ነፋሪት ካናዳ ከም ዘሳጎገት ኣፍሊጣ። እታ ነፋሪት ካናዳ ናብ ክሊ ኣየር ደሴት ቺዊ ድሕሪ ምጽግዓ እቲ ስጉምቲ ከም እተወስደ ንላዕለዎት ሰብ መዚ ሓይሊ ባሕሪ ቻይና ብምጥቃስ ማዕከናት ዜና ኣቃሊሐን። መንግስቲ ቻይና ነቲ ዘይምኽኑይ ተኹታኺ ስጉምቲ ካናዳ ተሪር መልሰ ግብሪ ከም ዝወሃቦ ኣጠንቂቑ ኣሎ። ቻይና ሃገራት ምዕራብ ንዝፈጸምኦ መናወራታትን ተኹታኺ ስጉምትታትን ከምኡውን ኣብ ልዕሊ ኩባንያታትን ዜጋታታን ንዘጽንዖ እገዳታት ተመጣጣኒ ዝበለቶ መልሰ ግብሪ ክትህበሉ ምጽንሓ ይፍለጥ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ነበርቲ ኮቶብያ ኣብ መደባት ልምዓት ዝነጥፉ ዘለዉ ኣባላት ሓይልታት ምክልኻል ናይ ምስጋናን ምዝንጋዕን መደብ ወዲቦም። ኣብ ንኡስ ዞባ ፎርቶ ሳዋ ኣብ ምርግጋጽ ድሕነት መግቢ ሰብን እንስሳን ዘተኮረ ኣስተምህሮ ተዋሂቡ። ኣብ ንኡስ ዞባ ማእከል ደንካልያ ተጠቃምነት ህዝቢ ኣብ ትካላት ጥዕና ከም ዝዓበየ ተገሊጹ። መራሕቲ ግብጽን ኣሜሪካን ብመስመር ራፋሕ ናብ ወሽመጥ ቃዛ ሰብኣዊ ረድኤት ክኣቱ ከም እተሰማምዑ ተገሊጹ። ሩስያ ልዕሊ ፍጥነት ድምጺ ዝውንጨፍ ሚሳይል ዝዓጠቓ ነፈርታ ኣብ ክሊ ኣየር ጸሊም ባሕሪ ኮለላ ከካይዳ ምዃነን ሓቢራ። ኣሜሪካ ናብ ህዝባዊት ሪፓብሊክ ቻይና እትልእኮ ዝረቐቐ ኤሌክትሮኒካዊ ኣቑሑ ንምስራሕ ዘገልግል ፍርያት ኣጊዳ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና መዓልቲ።